اسم እግዚአብሔር يመስግنዎ نزل ዓለም አቆሞም ዘይሐልፍ ሕግ ኸአሃቦም ንእግዚአብሔር ካብ ምድሪ አመስግንዎ አቱን ገበላት ባሕርን ማዓሙቅን ኩልኹም አትምሓውን በረድና ሳሒታን ግመን ቃሉ ተስልጥ ህቦብላን አትመኽራንን ኮረቢትን ኩልኹም ፈረይታ አዋምን ጽሕድታትን ኩልኹም አራዊትን ኩላትኩም እንስሳን ለመም ትብሉን ነፈርታ አዕዋፍን ነገስታት ምድርን ኩላትኩም አሕዛብን መሳፍንትን ኩላትኩም ፈረት ምድርን አግባዝን ጎራዝትን ዓበይት ምስናእሽቱ ስሙ በይኑ ልዑል እዩ ግርሙኡ ብልዕሊ ሰማይን ምድርን እሞ ንስም እግዚአብሔር የመስግንዎ ንህዝቡውን ቀርና አልዓለ ስለዚ ኩሎም ቅዱሳኑ ደቂ እስራኤል ተዘቀርበ ህዝቢ የመስግነሎ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጽሙሉ ሰማያት ወምድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32 እነሆ ድማ በኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ጻድቕ ንኣምላኽ ዝፈርሕ ምጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበረ ነቲ መሲሕ እግዚአብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ወለዱ ነቲ ኢየሱስ ሕፃን ከም ስርዓት ሕጊ ገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላጽ ብርሃን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳልኻዮ ኣዒንተይ ካብ ረኣያስ ሕጂ ከም ትዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን إنه أبكن مي اتقونا فرادي كأوم تدالي الله اتي أم مجاي زحلف علمي نخونن نفرد بقو سلازخونة ببزو حتياتي أردن عن كاتن الله جناخن نفسي جنا أب مريت تنبر كاب هاللوخس تنسهي مهنياتو مريت أب مقابر أيو دوسان إيو أب موت كا زخرو يلبون أب جهنم أب جهنمون زمسجنو يلبون مو أب قاس تهكيد تسيكي ناب مدهنكي بالنسحة أب أملاق مهارنان أدهنان نابلكي تمهتني سبحان لعب نولد منفس قدسن Life were everlasting and this world ever existing, you would have an excuse, my soul. But if your wicked deeds and ugly evils were exposed before the just judge, what answer would you give while you are lying on the bed of sins? Disciplining the flesh, O Christ, our God, before your awesome seat of judgment I am terrified, and before your council of judgment I submit, and from the light of your divine radiance I tremble, I the wretched and defiled who lies on my bed, negligent in my life, but I take example of the publican, beating my chest and saying, O God, forgive me and have mercy on me, a sinner. Come on. واد بتحقنيا ونصحت دنجل نبارياخي تقلطف صرار رديت كزرغحي نتي اب حلناي كم معبل زقامات الكفو حسابات كباير حقيو
ነታ ሕምምቲ ነፍሰይ ብኸንትነት ኣዝዩ ሃለዋታት ጠፊእዋ ኣሎሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊተ ምሕረትን እትልምንን ኣላይት ኣደ ኢኺ ኣደ ምንጪ ህይወተይን ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋ ኢኺ Sami. Good. Try. Graciously accord, O Lord, to keep us from sin this night. Blessed are you, O Lord, God of our fathers, and exceedingly blessed and glorified be your name forever. Amen. Let your mercy, O Lord, be upon us according to our hope in you. For the eyes of everyone wait upon you, for you give us our food in due season. Hear us, O God, our Savior, the hope of all the earth. You, O Lord, keep us safe from this generation forever. Amen. Blessed are you, O Lord, teach us your statutes, and blessed are you, O Lord, make us understand your commandments. Blessed are you, O Lord, enlighten us with your righteousness. O Lord, your mercy endures forever. O Lord, do not despise the works of your hands. You have been our refuge from generation to generation. We cry, O Lord, have mercy on us, heal our souls, for we have sinned against you. Lord, we have fled unto you. Save us and teach us to do your will, for you are our God. And you are the fountain of life, in your light shall we see light. Let your mercy come to those who know you, and your righteousness to those upright in heart. Blessed belongs to you. Praise belongs to you. Glory belongs to you, our Father, O Father, Son, and Holy Spirit, existing from the beginning, now, and forever and ever. Amen. It is good to confess unto the Lord and to sing praises to your name, O Most High, who shows forth your mercy every morning and your righteousness every night. መስቀል ምእንታና ዝተሰቀለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማይ ዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ሙታንን ፈርድ ከመሓልፍ መፅእ እዩ ኣብ ጎይታ መሓረና ምስጋና ንኣብን ንወልድን ወቅዱስን ለጉን ቅዱስ ዓሊ ዘለኣለሙ ኣሜን አሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና፣ ኦ ጎይታ በደልና ይጸብጽብልና፣ ኦ ጎይታ በሳና ይቅረበለልና፣ ኦ ጎይታ ንሕማት ዝኻብ ፀሓዮም ምእንቲ ትቅዱስ ምካኤል ካፈውሶም፣ ኦ ጎይታ ነቶም ዝመቱ ኣቦታትና ነዴታትና ንሓዋትና ንሓትናን ከዓ ነፍሰ ማዕርፍ ኦ ካብ ኃጢአት ንጹህ ዝኾንካ ጎይታ መሐረና፣ ኦ ካብ ኃጢአት ንጹህ ዝኾንካ ጎይታ ርዳእና ልማናና ከዓ ተቀበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እምየን። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባርኸና፣ ኦ ጎይታ ብቕዓት ግበረና። ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ናእሳና እንደገልና ኣብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ይማእምየን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደይ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። Hail to you, we ask you, O Saint full of glory, the Virgin, the Theotokos, the Mother of Christ, lift up our prayers unto your beloved Son, that he may forgive us our sins. Hail to the Holy Virgin, who has brought forth unto us the true light, Christ our God, as the Lord on our behalf, that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Jesus Christ, whom you bore, that he may grant
us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, and who bore to us Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. We exalt you, the mother of the true light. We glorify you, O Saint, the Theotokos, for you have brought forth unto us the Savior of the whole world. He came and saved our souls. Glory be to you, O Master, our King, Christ, the pride of the apostles, the crown of the martyrs, the joy of the righteous, the firmness of the churches, the forgiveness of sins. We proclaim the Holy Trinity in one Godhead. We worship him, we glorify him. Lord have mercy, Lord have mercy, Lord bless us. Amen. Amen. We believe in one God, God the Father, the Pantocrator, creator of heaven and earth and all of things seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, light of light, true God of true God, begotten, not created, of one essence with the Father, by whom all things were made, for us men and for our salvation came down from heaven and was incarnate of the Holy Spirit and of Virgin Mary and became man. And he was crucified for us under Pontius Pilate and suffered and was buried on the third day. He rose from the dead according to the scriptures, ascended into the heavens. He sits at the right hand of his Father, and he is coming again in his glory to judge the living and the dead, whose kingdom shall have no end. Yes, we believe in the Holy Spirit, the Lord, the giver of life, who proceeds from the Father, who with the Father and the Son is worshipped and glorified, who spoke by the prophets, and in one holy Catholic, universal, and apostolic church we confess one baptism for the remission of sins. O goita ጸሎትና ሰሚዕኻ ኃጢአትና ሓደገልና ክሪያላይሶን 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 Go ahead. Holy, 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 Lord of Sabaoth, heaven and earth are full of your glory and honor. Have mercy on us. O God the Father, the Pantocrator, O Holy Trinity, have mercy on us. O Lord God of hosts, be with us, for we have no helper in our hardships, and absolve, forgive, and remit, O God, our transgressions, those which we have committed willingly and those which we have committed unwillingly, those which we have committed knowingly and those which have we committed unknowingly, the hidden and the manifest. O Lord, forgive us, for the sake of your holy name which is called upon us. Let it be according to your mercy, O Lord, and not according to our sins. وقوبك مبسان بك أملاك وأقوم
وكما أبصار بكما رتك وقويتا بقعات قرنا مسقانا غمزيلنا غنصلب سمايات تنبر ربنا سمك يقدس من قصغات مسافات كان تاب سمايكم ودمام دريكم نعلات انجرانا لما هبلنا نحنا نزبدلنا ودلنكم زحرقنا له بدلنا نعسانا ندقلنا كوكفار احنا ننبر فتنا يتتونا من قصن حيلين كبر النزل علمنا تكايما امين وزتي مريم بني قدس جبريل ملا سلام تا سلام لك الله حلنا خدنقلي غيب سقاخون دنقلي خاد جابير صبات ويتا سراوي سلام لك الله نسخك نسبرغتي غفرك رسوم برغي ومليتا تصقا جابير مساقي اوفست دس ولكي حتياتنا خسريلنا نفت ودخي يسوس كريستوس من تانا محرت لمن لنا امين ناين السحات صلوت اوغويتا ابزا معت زياب كلمه خاب تكباركم بتكباركم بقال بحسابكم بكل واساتنا زحطنا يو نسغار روحون مفكر سمن سلازغنكا من تقدسم كاركا تعرقنا نحدقلنا واملاك بسلام كن حضر سلامات ليتابنا ابزانا يدك اسغزينا خاب كل چنكتنا صاغبرنا كاب كل خفاتن كاب كل فتنا صلان كحلونا خانا سلام ملاكال اخلنا بسقام برهرانت مفكر سب زخنا حد ودخا كويتانا املاكنا مدحنا يسوع كريستوس يتبون مسؤن كبرن وداسين غرمان زلوكا معرخه من زخنا واهبوت منفس قدسن مسغانا يغباك حج نزل عالم امين دحرنا بسوكف ساعات صلوت وقويتا محرنا محرت كونا بزحلنا وامنو سوكف ساعات جزين اف سماي مدرن بخبر السجل كاكرسوس من املاخنا بعلنا ويت عقسم بزحمرتن بسنات ملاخان روحن نتمانه قدما يم حاتياتنياتات محر نحات بن ساعات مليش بهوت كنبر مرمتو زي تدلي من تصبيهم زل تسفا سمايات كرهبو نخلم نبد احنا تتقدم وقويتا بزا ساعات انا بكل ساعات لما انا نتقبل هوتنا انا علنا تازازات كان كبر مرحنا منفسنا قدس سغانا حساباتنا ننصح تمنيتنا ونسمر حمامنا فوس حاتياتنا حدا قالنا كاب كل خفع حزن سقيات برد عنا بهلونا عنكم قبو قدسان ملاك حلونا ناب وحدات امنت كان من رحمه انتي نابت زي مرمرن زي وسن فتات كان بس عدلنا نسخان زل العالم بروخيخا امين اوغويتا بقعات كبرنا بمسكانا كمزيلنا غنصلب سمايات تنبر ربنا سمكاي قدس منقصات مسا فاركام تاب سمايكم دمام دريخون نعلات انجرانا لما هبلنا احنا نزودلنا بدلنكم زحدقنا لهم بدلنا نعسانا ندقلنا كوكفاد احنا ننبر فتنا يتتونا من قسن حيلين كبرن نزل عالمنا تكايما امين وزتي مريم بنا قدس جبريل ملا سلام تا سلام لك الله حلنا غدن قلي خي بسقاخون دنقلي خي ادي جابير طبعت قويتا سراوي سلام لك الله نسخيك وانس برختي خي ركر سقوم برخ يوم تتصقا يا بيهر مساخي اوفست دسل في اتياتنا خسريلنا نفت ودخي يسوع كريستوس منتانا محرات لمن لنا امين سلام لك مريم امن مقبري تندرسنا عمد باهر زيت سامر سنينا دنقلنا تتكلت ملعسكاتي تكن عبلسك والد العليم منت عاسيو لإግዚአብሔር أهات بأنت كل زجبر لسين مؤسمر ربز مريم زمير سعد تدرس على لسانه زلج بيته عفوية استنفس ولسان يعنوسس لكبر فلساتك دنقر سواك يدب توداس مريم زكونشي قدست قدسان مردس بالبنيجي زليم مسمرك ومقدس بيمانشي باركني سلسل
ሰላም ለፍልሰተ ስጋጂ ምስለ ነፍስጂ ኢመዋቲ በተሳና እዋህቲ ድንግል በክልኤ ማርያም ወለተ ማቲ ሐመረ ተሰውናንቲ እንታይተው ጠቢባን ወረያፍ የዝባቲ ሰላም ለፍልሰተ ስጋኪ መካነ ፍሳ ወኑዛዝየ ሀበይር የየዎ ለላ ወይህልዎ ማርያም ህሉ ምስለ ልበ አምላክ ቅድመ ጊዜ ትፍስሕት ተፈሳይኩ በፍልሰትኪ ለጸዚአሺ ማእዝየ ሰላም ለፍልሰተ ስጋኪ እግዚአብሔር ዘባረካ ዋልዓለ ክብራን ፍልሰትህነ ወልደ ባረካ ማርያም ስብሕት ወብርህት ለተዋካ ይገብር ወመንዚአጂ ውስተ ሰማያዊት ታይታ ነገደ መላእክት አእላፍ ሱባኤ ፋሲካ ሰላም ለፍልሰተ ስጋች ዘእይቀብል ሞገሱ ወዘእይነጽብ ባሕረ ተውዳሱ ማርያም ታይካ ለእግዚአብሔር ጽርሐ መንፈሱ ተባሃሉ በሰማያት ለኪያኪ አፍለሱ ማርያም እሰንተ በምድር ታንሶስ ሰላም ለፍልሰተ ስጋች ዛፈድፈደ ስባዬ እምፍልሰተ ኤልያስ አርክ ማርያም ቀንሞስ ማርያም አፈወሬ እንዘራይ ለለብሱ ወይታጸፉ ሱራዬ ባለ ፍልሰትኪ መላእክት ሰበኩ ኩለየ ሰላም ለፍልሰተ ስጋኪ ውስተ ልበ ሰብ ዘይተሃለየ እንዘ ተታጸፊ ጸጋ ወትለብስ ይበየ ማርያም ስጋኪ ዘተመሰለ ባህርየ ታፍረ ሞት አኮኑ ሰበነጸ ወርየ እንዘ በደመና ብሩህ ያድር ሰማይ ሰላም ለፍልሰተ ስጋጂ ስቡሃ ዘተሰብሃ እምነ ፀሐይ ወወር ስነ ስብሐቲሁ አብርሃ እንበልየች ድንግል ወንበል ወልድች በኩረ ፍስሐ አልቦ ሎሙት ማይሰሪሁ ዘበታ ወሙታነ በሲኦል አልካ ሰላም ለፍልሰተ ስጋኪ ለሊቀ ካህናት ዘአደሞ መስዋዕተ መድኃኒት ያርቅ ቅድስት ቅዱሳን ቀዊሞ ለመልአከ ሞት ጸዋዕ መልአከ በቀል ወተቀይሞ ሚመተናድ ወሚመተናይመሞ ባለ ፍልሰትኪ ማርያም ዘአምላክ አተሞ ሰላም ለፍልሰተ ስጋኪ እምዓለመ ፍትሐት ኃላፊ ውስተ አውደ ኪሩብ ተሃሉ እንዘ ይዓቅብ ሱራፊ ማርያም ስብሕት እምነጽያ ዘወሃታዊ ናሁ ተሰተምኩ ውስተ ባሕረ ጽልመት ጸናፊ በሐመረ ስች ወትረች ያያድፊ ሰላም ለፍልሰተ ስጋች ዘአጥናን ኃይሉ ወአየና ወን መዝራዕተ ሳሂሉ ማርያም ዝክርኪ ለትውልደ ትውልድ የሉ አንሳይነ አርያም ላታነ ምድር ሁሉ ወብፅዕት ማርያም ለክርስቶስ አባሉ
ሰላም ለፍልሰተ ስጋች እግዚአብሔር ዘተዋሃዳ ወተካፈለ ከበዳ ፍልሰትሽ ድንግል ለኢየሩሳሌም ባውዳ ስህነ ተስካር ዋፈወረት ጻዳ ነገሰ ተርሴስ ወደ ሰያት ያበውው ጋዳ ሰላም ለፍልሰተ ስጋኪ እግዚአብሔር ዘአላሎ እምብርተ ኤልያስ ነቢይ የስየሎ ውስተ ብሔረ ሰድኒ ማርያም በክነፋውሎ ለምንታነ በፍዳ ወበጤና እዴሎ ዘይየግነንሞ ዘይከልን ኩሎ ሰላም ለፍልሰተ ስዳጂ በሰዋስወ ብርሃን ምጡር ሸመትሩኒዮሙ እመ ለህሩያን ደቂቅ ተሳየጥኒ ማርያም በንዋየ ሳይልክ ጽድቅ ከመ ይሰየጣ አመለተ ፍትወት ወሳይ ዘመዳይለዋ ሐምስ በክልኤ ጽድቅ ሰላም ለፍልሰተ ስጋኪ ውስተ ብሔር ስዑር እንተ ኬንያሃ ወገባሪሃ እግዚአብሔር ማርያም ፍትህኒ ማሰረ ሞት መሪር በሰ ትፈቅዲ ንግሥተ ሰማያት ወምድር እይሳነቺ አግዞቶ ላትገር ሰላም ለትንሣኤ ስጋኪ ዘትንሣኤ ክርስቶስ መንታርሱ ህያው እምድሃረ ሀባውስቴታ በጸላሎትቺ ክድንኒ ማርያም ርግቤ በራዳ ወሰውርኒ ባናፍጂ አመ ይከውን ሐዘንታ ዋመዳገብር ዘነሳት ማይዘታ ሰላም ለእርገተ ስጋች ዘተወጥነበቱ እርገተ ቅዱሳን አበው ዘባሃቤች ተአክቱ ለሊቀ ካህናት አሮን ማርያም ሰግሮት ርሲቱ ለይኩን በልብስኪ እስከ ነላይሉ ወታይቱ ፍሬ ከናፍር ወውዳሴኪ ዝንቱ ሰላም ለጊዮርጊስ ተውላጠ ጻማሁ ወህማሙ እንተ ተለዓለ ሞገሰ ስሙ ድንግል ለተስፋ በሰላሙ እንዘይሶበ ጸልይ አሚያ ቀዴሙ ምስለ ፍልሰትኪ ደምርዩ ስብሐት ለኪ ማርያም ለአመራቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ ወርቅሰ ወብሩር ኃላፊ ውእቱ እምኩሎሙ ማርያም ኪያኪ ፈቱ ከም ብሓድሽ ኩሉን ዝኽ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን ኣሎና ንውሓት ለይቲ ስለ ዝሓለወና ንመስግኖ ኣለና ካብ ፀርማትና ብርሃን ካብ ጥፋትና ብህይወት ካብ ድንቁርና ናብ ፍፅም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕና ክሕልወና እናህዝቡ ከዓ ብሓይሊ መላእክቲ ክሃፅርልን ንልምኖ ኣለና ነዚ ኩሩ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ ኩሉ ግብረ በረከት ስልጣን በቱ እግዚአብሔር አምላክነ
أب سمايات تنبر أبونا ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ'ውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ርእሳና ሕደገልና ካብ ኩሉ ክፋል ሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ኦ እግዝእቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም እብለካ ኣለኹ بحلنا خي دنقليخي بسقاخون دنقليخي أدك እግዚአብሔር ቤታ ሰራዊት ሰላም ለካ ኣለኹ ምስኺ ካባን ስብርኽቲኺ ፍረገር ስኹም ብሩኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ኦ ንኹሉ ትሕዝ ጎይታ ንውሓተይ ዝሓለኸና ንስኻ ከም መብን መዓልቲ ድማ بكل سلام بدحن كم نقول جبرنا أو نقول تحس قوي روح مرام العكاز لنا كم عبيت فقرها قرب لنا كم زمرت كرم أبسانا دمسس كوانا نحرك هاوس أجهاوس إنفلينا تكبر من تعبيس تسمي اسم كالكا يتحدى جنان دمس نحرك كابس أجهاوس إنفلينا تكبر من تعب لنا تسمي عبسم كالكا يقرب لنا يتحدى جنان بكل مكان بكل من كرسس ودخان مقوس كنا كبابنا مسون زمان فز قدسن يجاني وزلفني ولا أعلم شربيل تنبر أملاخنا بملاءة تمسكن تودسنا بقدس ما درك زغنا درش كناتو زعدل كانان صغايا مسكان قدسنا أنا حسبنا يسرك مسكان أخون فيل كان صغانا كلنا محسنتان لما نتقبل سمام تركان سول سنة جنا مع عذاب إمنتها بنا نخلنا بزي ميجنا عم بزي سعرة بزي معن كفن حلونا قارنا كم من دلهاس نعين تناد ما كابن بعتنا نفسنا وكم حيات متان دحين بصلاة كلهم تم كفترة عالم زي سمر خامس سن باخذ ودحنا حوسنا بحد ود خامس ونسمن فز قدسن يزيني زلفني ولا أعلم آمين أنت سلاسيك እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማኅፀናት ዘጾረከ እግዚኦ ተሳሃለ በእንተ ዳዊሃ ለገሰሳከ እግዚኦ ተሳሃለ በእንተ አብራኪሃ ላንተሰዋስለ እግዚኦ ተሳሃለ በእንተ አጥባቲሃ ለሐፀናከ እግዚኦ ተሳሃለ በእንተ ከናፍሪሃ ለሳማከ እግዚኦ ተሳሃለ በእንተ ዝባና ዝሃዘለከ እግዚኦ ተሳሃለ በእንተ ጋሪሃ ላንስሷ ምስሌከ እግዚኦ ተሳሃለ በእንተ ግዝረትከ እግዚኦ ተሳሃለ በእንተ ጥምቀትከ እግዚኦ ተሳሃለ በእንተ
ጾምከ እግዚኦ ተሳሃለ በእንተ ሕማምከ እግዚኦ ተሳሃለ በእንተ ዝህርከ እግዚኦ ተሳሃለ በእንተ ጽፋትከ እግዚኦ ተሳሃለ በእንተ ዘሰለቡ ክዳንከ እግዚኦ ተሳሃለ በእንተ ቅስፈትከ እግዚኦ ተሳሃለ በእንተ ኩራትከ እግዚኦ ተሳሃለ በእንተ ቀኖትከ እግዚኦ ተሳሃለ በእንተ ስቅለትከ እግዚኦ ተሳሃለ በእንተ ሞትከ እግዚኦ ተሳሃለ በእንተ ርግዘተ ጎቦከ እግዚኦ ተሳሃለ በእንተ ውእዘተ ደምከ እግዚኦ ተሳሃለ በእንተ ግንዘትከ እግዚኦ ተሳሃለ በእንተ ዝህርከ እግዚኦ ተሳሃለ በእንተ ብካያ ደምከ እግዚኦ ተሳሃለ በእንተ ሐዘና ደምከ እግዚኦ ተሳሃለ በእንተ ጋራ ደምከ እግዚኦ ተሳሃለ በእንተ ትንሣኤከ እግዚኦ ተሳሃለ በእንተ ዕርገትከ እግዚኦ ተሳሃለ በእንተ ሥጋከ ወደምከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ ተሳሃለ በእንተ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ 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 ከሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስተ ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ
ክርስቶስ ዘሰከብከ ውስተ ጎል በእንቲአነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርክት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለስ ሆን በእንቲአነ ስምዐነ አምላክነ ወመድኃኒነ ክርስቶስ ደሰከ ዘተገዘርከ አመ ሰሙነ ዕለት በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘልከ በበልክ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሐረይከ ሐዋርያተ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአዘዘውከ ውስተ ዓለም በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሐሰብከ እግራዳኢከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሐዙከ አይሁድ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ ስምዐነ አምላክ
أملاكنا ومداننا ክርስቶስ ዘሰሃቡከ ከመ በግ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአተቱከ ከመ ዛቅ ወፍያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዛቀሙከ ውስተ አውድ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተፉከ መታእትከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰለውከ ከዳንከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀሰፉከ ዘባድከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዛልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተኰራኘ ርእስከ በእንቲአነ ስምዓነ አምላክነ ወመድኃኒነ ዛስተቀጸሉከ አክሊለ ሦክ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአጽብዖከ መስቀል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰቀሉከ ዲበ ዕፅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአስተዩከ ቢያዘ ምስለ ሐሞት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘታገሥከ ጽልመተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስምዓነ አምላክነ ወመድኃኒነ ክርስቶስ
ዘረገጹከ ገቦከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውረዱከ እመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩከ ውስተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኩየ ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትነስ ዳግም በስብሐት በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ወካኢበን አስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቆ ንወድስ እቤት አምሪሃ ብዝሃ ለመጸባኦት ንጉሥ ለትነብሩ ተንስኡ ወለታረሙሙ አብስኡ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ክንመሰና ለቅድስት ድንግል መዓተ አብ ወእመ በጊዑ ቡሬ
አንቲ ማርያም ቡርክት አንቲ ማርያም ሰናይት አንቲ ማርያም ወቡሩክ ፍሬ ከርስኪ መድኃኔ ኩሉ ዓለም ኤሎሄ ኤሎሄ በአመትየ በጽራህከ ተማሂፀነ ምህላን ስማከ እግዚአብሔር አብ አሐዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ በጊዜ ድንጋጤ ወሐዘን እስመ ዘንበሌከ ባዕድነ ወለጻድቃን ምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርገነ ወተአሚረ ትሰመይ ማርያም ሃሌሉያ ተሃለነ ሃሌሉያ መንፈስ ቅዱስ መሐሪ ተዘከረነ በሳይለ መሐረነ አብ ተሳሃለነ ወልድ መንፈስ ቅዱስ መሐሪ ተዘከረነ በሳይለ ሃሌሉያ ተሳሃለነ ሃሌሉያ መንፈስ ቅዱስ መሐሪ ተዘከረነ ለከ ንፌኑ ስብሐት ወለከ ናርግ አፈቴነ መሐሪ ኃጢአተና ዋድኅነነ ነፍስነ ወሥጋነ ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሳሃለነ በዛ ምሕረት በሳመ ወፈኑ ሳይለከ ላዕሌነ እምኀቤ ውእቱ ሳህል ሃሌሉያ ማረነ
ኢታጥፋን ተዘኪረከ ዘትካል እስመ መሐሪ አንተ ሲውከ ከሃሊ ዘውስተ አድኅኖ ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ ንሳሎ ለአብ ለነሳሂሎ እስመ አብ ያክል ለዘሳሎ ስብሐት ሎቱ ይደሉ ሃሌሉያ ሃሌሉያ ይደሉ ሃሌሉያ ለክርስቶስ ኩሉ ሃሌሉያ ሃሌሉያ መኖ ተስፋዬ እግዚአብሔር ተዜከ እግዚኦ ሀበ አምላከ ምህረት ሀበ ንጉሰ ስብሐት በእግዚእየ ወአምላክየ ነፍስየ እምኩሉ ምግባር እኩይ አድኅና ሀበ አምላክ ስብሐት አመ ሐጽን ነፍስ ንጉሥ ስብሐት አመ ሐጽን ነፍስ ወአምላክየ አመ ሐጽን ነፍስ ሀበ አምላከ ምህረት ሀበ ንጉሰ ስብሐት በእግዚእየ ወአምላክየ ኩሉ ምግባር እኩይ አድኅና ለነፍሴ ንሳሎ
አስተምህሮ ጻድቅ እስመ ጽድቅ ቃሉ ዘይክል ኩሉ አልቦ ዘይሳኖ ንሕና አብየ ከተማ የጸነ አምላክ ነዳያን ናዛዜ ህዙናን ዘይክል ኩሉ አልቦ ዘይሳኖ ወተስፋ ንሕና አብየ ከተማ የጸነ አገርገነ እምነግሥተ ሰርክ እቀበለ እግዚኦ እምሰርክ እስከነ ወበከመ አቀብከነ እምነግሥተ ሰርክ እቀበልነ እግዚኦ እምሰርክ እስከነ እስከ ሰርክ እቀበለ እግዚኦ እምሰርክ እስከነ ተሳልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስለተነ ዘሰማዕኮ ጸሎቶ ወስለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይትርሐቅ ማተከ መኔነ ሃሌሉያ ሳለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሐረድዎ ወገመድዎ ወዘረቦ ስዳውን ከመሃመድዎ ወሰድዎ ሀበ ሰብአነ ገስረጸ ምድረ አንስአ ሙታነ አባ ጊዮርጊስ ሰላም አደወ መንግሥተ ክብር አርየነ እግዚኦ ሳሂለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወህቶሙ ለመላእክት ንስግድ ኩልነ አበ ማርያም እምነ አባ ኢንሳኢ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ
إنساء بركة ملاك سلامنا لك ملاك ميكائيل سأل وسلي بانتيان عيرك صلوتنا قدم منبره لنقص عبي لابسرا لما يام ويلا ولدي وينقص لبيت يعيب العالم وعقوم عليك السلام أبي انتي عين سناي ترقية مع زعفوها كما قال وكل نجر بسلام هاليلويا سلام وسلام والد وسلام منفس قدوس هالو سلام العالم والعالم عالم هاليلويا سلام وسلام والد وسلام منفس قدوس يعلو مايكل يكيم العالم العالم هاليلويا سلام أبي وسلام والد وسلام منفس قدوس يهالو مايكل ونسجد ونقني لاتي ونتفسى ونتعسي باتي اسم أملاكيتي دنقلناتي هاكليتي ذاتي إيتي تنبيتهم لنبيات مقصبكتهم لحواريات أمم لسمايت وأهتهم لملائك لاتي يدلو كبر وسبحات ولا والدا أملكو وسجدت بمدر وبسمايات بابا آهر وبقلايات لعالم عالم አብ ወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን
ክርስቶስ በእንተ ማርያም መሐረነ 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 ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነብያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ በእንተ ሰንበት መሐረነ ክርስቶስ በእንተ ሰንበት መሐረነ እግዚኦ መሐረነ ክርስቶስ እግዚኦ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ አሊለነ ማርያም ወልድ ሳይሎ ይክፈለነ ሳሊለነ ማርያም ለለሳቶ ተግባረ ደዊሁ ለወልደች ንትፋበቅ ኩሎ መዓልተ ወኩሎ ሌሊተ ብዙ ኃጢአት ዘገበርነ በእንተ ማርያም ምድረ ማሪ ስረይ ለነ ምሕረትከ በላዕሌነ እግዚኦ መዓትከ እምኔነ እግዚኦ ቀቦሙ ለኵሎሙ ህዝበ ክርስቲያን እግዚኦ ለነፍሳት አድቨንቲት ከሃይማኖት ከኵሎሙ ክርስቶሳውያን እግዚኦ ለነፍስ አቡነ አንጦንዮስ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ እቀባ ለሀገሪትነ ኤርትራ እግዚኦ እቀባ ለዛቲ ሀገር እቀባ ለመድኃኒነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ተቁረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምሰልና ሰማዕ ኣምላኽ ኣብ መስምዓና ጾምና ጸሎትና ሱባኤና ድማ ብሰላም ኣጀሚርካ ብሰላም ኣፈጽመና ስኻ ትሪኦ ስኻ ትቕበሎ ግበረልና ብልምዲ ዘይኮነ ስታይ ደኣ ብእምነት ተመሊእና መንፈስካ ተመሪሕና ክንጸመሞ ምድራዊ ሰላምን በረኸትን ሰማያዊ ህይወትን ንረኽበሉ ጾምን ጸሎትን ሱባኤን ግበረልና ከበዴና ቅድስት ድንግል ማርያም በረኸት ረድኤት ክፈለና ንኩሉ ህዋሳትና ካብ ሕማቕ ነገር ኣፂምካ እጾም እዚ ብመንፈስ እናዓብየሉ ናብ ሰማይ ንጥምተሉ ተኣዘዝናየን ንፍጽመሉ ጾምን ጸሎትን ሱባኤን ግበረልና ንዓለም ሰላም ነዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ቅዱስ እግዚአብሔር አምላኽና ዝወለድናዮም ኩሎም ባርኸልና ንዓኻ ዝኾኑ ግበረልና ወፊሮም ዘለው ድሓን የእትወልና ገሾም ዘለው ድሓን ምለሰልና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናናዓልና ዝዓረፉ መንግስቲ ኸውርሰልና ጠምዮም ዘለው ንሰዓልና ብስጋም ነፍሲ ተኣስር ፍትሓልና ፋሕ ዝበሉ ድማ ኣክበልና ዝወርሓት እዚ ብሃገርናን ከባቢናን ወርሓት ክረምቲ እሞ ሰማያትካ ኸፊትካ ዝናም ጠሊ ዝናም ሻይዳን በረኻትና ዝመልና ሩባታትና ብወሓዚ ምድርና ብጠሊ ምልኣልና ዝበቆለ እኽሊ ካብ ነፋሪ ካብ ነጣሪ ድሒንካ ኣብ ፍረ ኣብ ምህርቲ ብፅሓልና ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ድማ ሃበና ንሕና ሓደ ዝወደልና በደሎም ከም ዝሓደግናሎም በደልና ንእሳና ካብ ክፋ ድሕነና እምበር ኣብ ፈተና ይትእትወና መንግስትን ኃይልን ክብርን ዘለዓለም ናትካ ኢማ አሜን። ኦዘት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሉ ሕልና ኸድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ጸባኦት ጎይታ ሰራዊት ሰላም ለክሉ እስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኺ ኦ ምልዕተ ጸጋ እግዚአብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስሉስ ቅዱስ ማረን ስሉስ ቅዱስ ማረን ስሉስ ተሳለነ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ
ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ ንስኺ ካብ አንስት ብርኽቲ ኢኺ ረኸርስኺ እውን ብሩኽ እዩ ክርስቶስ ወዲ ክለምነልና ሓጢኣትና ኸሓድገልና ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም አሜን ተንስ ለጸሎት እግዚኦ ተሳሃለነ ለኩል ከሞ ስለመ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጹሐን ሐዋርያትካ ንዝንስኻትኩም እትሪእዎ ዘለኹም ኩሩ ብዙሓት ነቢያትን ጻድቃንን ግለ ኣይረ ደለይ ግና ካይረአዩ ነዝንስኻትኩም ሰምዑ ዘለኹም ክሰምዑ ደለይ ግና ካይሰምዑን ናታትኩም ግና ዝርእያ ዘለዉ ዓንትኹም ንሰምዓ ዘሎ ኣይዛንኩን ብፅዓት እዮም ዘርካዮም ንዓና እውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ርእስየ ለዋነ ለሰሚዐ ወንጌል ቅዱስ አጽም እግዚኦ ጸሎትየ ወነጽር ቃለ ስእለትየ በዕለተ ምንዳቤየ ጽራይኩ ሀብየከ እስመ ስምዐከኒ አጽም እግዚኦ ጸሎትየ ወነጽር ቃለ ስእለትየ በዕለተ ምንዳቤየ ጽራይኩ ሀብየከ እስመ ስምዐከኒ አጽም እግዚኦ ጸሎ ወነጽር ቃለ ስእለትየ በዕለተ ምንዳቤየ ጸራይኩ ሀብየከ እስመ ሰማዕከኒ አጽም እግዚኦ ጸሎትየ ወነጽር ቃለ ስእለትየ በዕለተ ምንዳቤየ ጽራይኩ ሀብየከ እስመ ሰማዕከኒ አጽም እግዚኦ ጸሎት ወነጽር ቃለ ስእለትየ በዕለተ ምንዳቤየ ጸራይኩ ሀብየከ እስመ ሰማዕከኒ
አጽምዕ እግዚኦ ጸሎቴ ወነጽር ቃለ ስእለትየ በዕለተ ምንዳቤየ ጸራይኩ ሀቤከ እስመ ሰማይከ ሃሌሉያ ቆሞ ወአጽንኦ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ መሐረና ኩሉ ጊዜ ድማ ቅረበለልና መንፈስካ ምርሐና ብሓይልኻ ደግፈና ግብርና ሓዲካ ተዓርቀና ከም ቃልካ እንብረልና ጾምና ጸሎትና ሱባኤና ብሰላም ጀሚርካ በሰላም ፈጽመና እስኻ ትሪኦ እስኻ ትቕበሎ ጾሙን ጸሎትን ሱባኤን ግበረልና ካበዴና ቅድስት ድንግል ማርያም በረኸት ረድኤት ክፈለና በሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ በሰማይ ከምኡ ምድሪ ይኹን ንዕለት እንጀራና ሃበና ንዝበደሉና በደሎም ከምዝሓደግናሎም በደልና አበሳና ሕደገልና ካብ ኩሉ ክፉ አድኅነና እምበር ናብ ፈተና ኣይተእትወና መንግሥትን ኃይልን ክብርን ዘለዓለም ናትካ ኢሙ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለከ ኣለኹ ህሊናኺ ድንግል ኢኺ ስጋኺ እውን ድንግል አደ እግዚአብሔር ጐይታ ሰራዊት ሰላም ለካለሁ ስኺ ካብ አንስት ብርኽቲ ኢኺ ብረኸርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበለልኪ ኃጢአትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ወንጌለ መንግሥት መንግሥቶ ወጽድቆ ዘአውፌና አውፈይኩከ መንግሥተ ሰማያት ቅሪባ አላሞ አውሎጀ ችርየስ ኦጎይታ ካብ ወንጌል ምልቋስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ
معرف 19 خاب قصر حدا كساب 10 يسوس أب إياريكو آتيو بقى حلفه إنه ذا جوز اسم سبعي نبره نسو حلقات الجوت إيو هابتامون إيو نيسوس كا أيناي مخانو كريو يدل نبره قموت حد سير سلز نبره خا كابز حتي حزب التلا على مخال سانه محلافو بقى نبرمو قدميت قويو كريو نابساق لحقوره يسوس دما بتابوتها مسبز حوين كعريرو تميتوس زي تشوس لمي أبيت كاخو علي قبان إيو أمو قلتف كاورد بلو قلتفو ورد تحقسون تقبلو زي مسر أيو دما أبيت حت أسب أيكو على آتوه إلهم كلاتهم عزمزمو زي تشوس كا تنسيون قويتاي نو فرقات ريتسي ندخاتات إهب قلز عمسكو انتلون 4 في إفاديو بلو يسوس دما ود سب نتقفو خدلن كدحنن إيوز مسأمو نسخا ود أبراهام سلزغنكا لومي نزاب يزيئا مدحان كونلا بلو كاب أريت النبياتن حنتقال كاب اتودقسي سماين مدرين كحلف قلل بلا كرسدنك أما زامرتو نأمن كالك قدس وانجيل شدان زنك مسواء زسرك زنقرو مجزينا أملاكن مدان يس كرسس درتن سايم متانم كر مرقتو سسماي بركة صقاو هابترديتو ليجيني وأملاكن مدان يس كرسس وتري حلو مايكل ومايكل كلكم حزب كريستيان قدوس هيال قدوس هيال زي موت زاد ولد مريم قديس قدوس هيال قدوس هيال زي موت زاد تتقى يوردانوس وتساقى دبس مسكال تسالنا قدوس قدوس هيال قدوس هيال زي موت زدن سعي مدان عمسالست بسبحات وزسمايا
ስብሐት ወነበረ በየማናሁ ዳግመ በስብሐት ይገንን ሕያዋነ ወሙታነ ተሳለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ጊዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ስሉስ እግዚአብሔር ሕያው ተሳልን ጸጋሁ ለእግዚአብሔር ይሃሉ ምስሌከሙ ምስለ መንፈስከ ኮትዎ ለአምላክ ረዶ ይደኑ ዘይትርወትና ኻነ መሰረት ጥበባትን ዕቃበ ኣልባብናን ዓይልብናና ዘብርሃ ኻልና ጸልማት ሕናና ርሒቃብናትካ ኣይምሮ ዝኸለልካና ንስኻኻ ነትን ጥፋት ወፌ ናይ ጥሰብ መስቀሉ ቅድኻ ድሓንካ የብ ዘይጠፍቅ ሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈረለኻ መቶ ድኻን ተወጅኻዮ ጎይታ ምእንቲ ዝንሕና በረትካ ነመስግነካ ኣሎነ ሊቃነ መላእክት ብዘይቋረ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋሲ ባኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ኩሉ ምስጋና እዩ ቅድም ምሳኻ ዝነበረ ናትካ ቃልናትካ ምኽርናትካ ጥበብናትካ ምሳሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ ወትባር ሰብ ንምድሓም ስጋ ተገልጸካል ካባሮታት እያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና ንውየድሰክከ ጎይታ ንዓኻ ካብ ማዕሙቕ ልብናን ሳልሳ ግዜ ውዳሴ ነቕርበልካ ኣለና ንብሲ ትሑታት ዝርኢ ንጭኑቕ መንፈይ ሸለት ዘይበለ ነቶም ተሰዱ ዝቕበሎምን ዝረደሙን እቶም ረግረግ ሓጢኣት ተዋሒጦም ምሳኻይ መድሓኒ ንጥሙያት ዝሓልን ግፋዓት ዝበቀለሎም ዓርቂ መናን ጻድቃን ዝምስክረሎም ንንፅሓን ማደሪኦም ብጽድቂ ንዝጽውዕዎ ሰማዓይ ንበበለት ከዳኒ ንዘኽታማ ዝኣልነታ ኣምራ ምስጋና እምነትን ጓኢ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅንመራህ ዝህብ ወጎይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለዓለም ዓለም በእንቲ አከ ወበተፍቆር ወልድከ እግዚእነ ኢየሱስ
زبطوا لك سبحات وإهزم العالم سبحات العاب لزان كهن امكبد نوام سبحات لولد فسن امسنهم سبحات لمنفس قدوس لزهوت سن امين يبلو ملائكة السماء بجدانا قالوا سلسوا قالوا بأمان يرسموا بماريام ولادتي لمننا محر أملاك محرنا يقربها لا أملاك قرب لنا تمهل الله يملنا صلنا يصل الدم أبقد ميخاز بس سخاطريو سخاطقبلو صوم قبرلنا صومنا صلوتنا سبعنا دم بسلامة جمير كاب سلامة فتصمنا كبدينا قدس رنجل مريم برخات رديت كفلنا بس أمزي معاز قرلو محرز وردلو نحنا دم مقدنا قنيعو بمنفس حيلنا ناب سماي نتمتلو قبرلنا سمايات نبرابونا سمكاي قدس منقستخا تمسا فغادك خمتا بسماي كوم دمام مدريخو نعيلة انقرانا لومي هابن نحنا نزبدلونا بدلون كم زحدقنا لهم بدلنا بسانا حدقل كل خفاد حنا ننبر نفتنا يتت منقستن حايلن كبرن نزل عالمنات كايم عامي ووزتي مرام بناي قدوس جبريل ملاغ سلامتان سلام لك اللهم بهلنا خي دنجلي خي بسقاخو دنجلي خي عدك زابير قويتا سراويت سلام لك اللهم سخي خابن استبرختي خي برخر سخوم بروخي اوم لتسق زابير مساخي وفسيت دس بل حتياتنا خاحد قلنا نفكر ودخي يسوس كريستوس من تانا محرات لمن لنا آمين ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዕልኩም ከመይ ምሲኹም ከመይ ቀኒኹም እግዚአብሔር አምላኽና ዝተመስገነ ይኹን። እቶም ኩልኹም ኣብ ተፈላለየ ቦታ ኾንኩም ነዚ ናይ ምሸት ጸሎተ ምህልላ ምሳና ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብዘ ዘለኹሞ ሰላም እግዚኣብሔር ንዓኻትኩም ይኹን። እግዚኣብሔር ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ ንጸሎት ንምህልላ ንምስጋና ክንነቅሕ ሓይሊ ስለ ዝሃበና ክብርን ምስጋናን ንዕኡ ይኹን። ጾምና ይባርከልና ይቀድሰልና። ብሰላም ኣጀሚሩ ኣምላኽና بسلام دما يفصمنا السو زريون السو زقبلون نسو زفتون صام كنصوم دما أملاخنا نخلنا منفس قدس لإخو يمرحنا بأمنا دما يملأنا بزي نايماي
بزحت دولكم نيركم كتمصد لكم جنا توزر بزحبوا بلا نفاس اللو سلازبلو بحساب مسيخم يخم أبزل لكم كنكم دما مسانا حبيركم زمسخم زيابير عسبكم يهبكم أقدم بلنا وانجيل لوقاس معرف عصرت تشعته كاب قصر هذا كسب عصرته أم ببنا نرنا دقيمة خنبوئة يسوس أب إياريكو آتيو بقى حلفه إنه زي تشوز سم سبعين نبره نسو حلقات الجوت إيو هابتام وين إيو يسوس كا أيناي مخانك ريو يدل نبره قمت حصير سلز نبره خا كابز حتيز بالطلع على مخال سأنه محلافو بقى نبرمو قدميت قويو كريو نابساق لحقوره يسوس دما أبتابوتا مسبسحه أنك عرورو تأميتوس زي تشوز لمي أبيتكا كوعلي قبعن يمو قلتيفكا ورد بلو قلتيفو ورده تحقش وانتقبلو زي مصر ايو دما ابيت حتى سبعي كوعل اتوا إلم كلاتو مع زمزمو زي چوسكا تنسيون قويتاي انه فرقات ريتين دخاتاتهب قال زعمتكو انتلون 4 عصفي افادي بلو يسوس دما ودساب نتفو كدلن كدحنن إيزمت أمو نسخا ود أبراهام سلزخون كالومي نزابي الزياء مدحان كون الله بلو كاب أريت النبياتن حانتقال كاب تودقسي سماين مدرن كحلف قلل بلا كرسندك أما زامرتو نأمن كالك قدس وانجيل كم فقادك زيابيهر أملاخنا كاب زازن ببنايا قصر تشعتن قصر عسرتن ودساب نتفق خدلن كدحنن ايو زمص دبل قال غيرنا نتان እግዚአብሔር ذهبنا دقايق كنزاراربينا مو انا زيكونكو اسو خزاربنا انا زيكونكو اباي حديرو دما املاخنا كمهرنا بصلتكم ذكرني كلنا نسمعو قالوا دما ناتو قال مخانو سمعنا تردئنا بناي منفاس آذان كنسمعو دما أملاخ نخلنا يحقزنا يسوس أبياريكو آتيو بقى كحلف كله أبقى زي تشوز سمو سبعي نسو حلقات الجوتي نرو هابتام يدما نيرو نيسوس ايناي مخانو دما كريو يدلي يهرف يمنون نبره أبزحي هزبي كوين قنا كريو اي كئلن اينيرو قماتو حصير سلازنبره نكروسا زصعبا زنبر دما حزبي بزحات سلازخونو مرعايو مخال سانمو نتاغويتا زحلفلا بوتا اقدمو فليطوا سلازنبره غنا نقدميت غويو نابساغلا حخوره يبلنا نقدميت غويو نابساغلا حخوره مخنياتو بلبو بوشتو نتمدحانيتن فوسن زخونه غويتو كريو ادلي سلازنبره انا غوي نقدميت كيدو ابساغلا حخوره أملاخ دما ناي من تاي زرئي ناي لبي زرئي أبتا بوتا زيتشووس زلوا ساقلا مسبصحه قويتا دما أنقعريرو تأميتوس لوم زيتشووس أبيتكا كوعل إقبعن يمو كالتفكا ورد بلو أملاخ بعين محرتو نزيتشووس تأمته نزيتشووس تملكته
نعنا دما بعين محرتو أنقعريرو يتأمتنا بوبو دما زيتشوس قلتيف ورده تحقشون تقبلوا هذا غزي قويتا لك خمزن زيتشوس قلتيف كاورد لومي أبيت كاخو علي قبا أني إزولو معالتاون عنا دما قويتا سوى عنا إيو قلتيفكم نعو قلتيفكم تملسو قلتيفكم وردو قلتيفكم دما زتعززكم مو فصمو يبلنا إيو قويتا خمس وعدو علو أي فلتنيو كل جزية متصوعة كل جزية دما أملاخنا مستدهاية إيو لومي كم زيتشوس قلتيفو سميعو لمي كم زيتشوس قلتيفو سميع دما نتمل اختو قويتا زقبولو إيو تسائينو زولو لومي نحنا كم زيتشوس كوينا صوعيت أملاخنا بحقوس بقلتف تقبلنا قويتا زبلنا خنقبر نقول لنا أملاخنا يحقزنا اتهم كل جزية أبياتو انتهي يقبر انتهي يزارب انتهي يسرح مسمن خيد إلهم زكاتاتولو زنبرو قنا ازي مسرعيو انتهي أميلم أبيت حاطئ سبعي كوعل أتوى إلهم كلاتهم أعزمزمو أبيت حاطئ كوعل أتوى إلهم أعزمزمو قويتاون صادق إخا إلي كونان إنزا زيتشوس آتيو زيتشوسون أنا صادق سلازغون كي قويتا حريني إلو أيكونان نأملاخ تقبلوه أونجل ماركوس معرف كلته قصر 10 شوعات تنتايز بلنا إيسوس سميع بلم نحكم سي حمومات برت عيات أيد ليون إيوم نحات نمبر نصعد كان كتصوع أي مساخون كبرنا أملاخ يخون نحكم سي حمومات برت عيات أيكون نزد لي وأنا دما حتى نمبر صعد كان كتصوع أي مساخون بتحد وجن زمزمو بتحد وجن دما تحقشو زقبل زتشوس جنا تنسيو نقويتا شعون تايلو قويتاي إنه فرقا تريتاي ندخاتات هب كلا زعمتكو انتلون 4 أصف جرى إفاديو بله أميه زبلعكمني عريقه زخدمكمني سميئه زستخمني فرقات ريتي ندخاتات نتم زي بلهم كهبيه قال زعمتكو انتلون 4 أصف جرى كفاديو ايه بلو بدحرزيو قويتا ودساب نطفو كدلن كدحنن يزمص امو نسخا دما ود ابراهام سلازخونكا لومي نزابيت مدحان كونلا بالو سلقالو املاخنا مسغانا يبصحيو ودسب نطفو كدلن كدحنن ايو سمصح يتواس دحنات زدليو زتشواس حاط
ዘቸወስ ድማ ዝጠፍአ ምዃኑ ኣምላኽ ባዕሉ ወዲ ሰብ ንጥፉእ ከድሕንን ክደልን እዩ ዝመጸ እሞ ንስኻ ድማ ወዲ መን ኢኻ? ወዳ ኣብርሃም ኢኻ እሞ ሎሚ ነዛ ቤት እዚኣ ምድሓን ኮነላ። ዓለም ዘሎ እያ ትኸይድ፣ ዓለም ዝጠዓሞም እያ ትኸይድ። ዓለም በዲልካ ደልየካ ኸላ፣ ዓለም በዲልካ ከተናድየካ ኸላ ረኺባ እንታ ክትገብረካ እያ? ክትኣስረካ ኢለ ዓለም ትደልየካ። ኣብ ቤት ማእሰርቲ ክዳጉነካ ኢለ እያ ትደልየካ። ኣምላኽና ግና ጠፊእና ዝደልየና ተጋጊና ዝጽዋዓና ክምሕረናን ከድሕነናን ይቕረ ክብለናን ኢሉ ክብሪ ንዑ ይኹን። እዚ ጾም እዚ እምበኣር ኣምላኽና ዝደልየና ዘሎ ዝጽዋዓና ዘሎ ዘናድየና ዘሎ በዚ ጾም እዚ ገይሩ እንታይ ገብረና ስለ ደለየ እዩ? ክምሕረና ስለ ዝደለየ እዩ። ሎሚ ነዛ ቤት እዚኣ ምድሓን ኮነላ ኢሉ ኣብ በቤትናን እታ ቤተ መቕደስ ዝኾነት ኣካልናን ምድሓን ክእውጀላ እዩ ኣምላኽ ሎሚ ዝደልየና ዘሎ እሞ ናብቲ ጠፊእና ዝደልየና ተጋጊና ዝጽዋዓና ተመለሱ ዝብለና ሎሚ ንዕኡ ክንደሊ ግባአና። ዓለም ኣብ ጌጋና ትደልየና ተናድየና ክትኣስረና ክትምቋሓና ሰንሰለት ኣብ ኣጋርና መቁሕ ድማ ኣብ ኣዳውና ከተእትያ ኣምላኽና ግና መቁሕና መቁሕ ሓጢኣት ክፈትሕ ክሰብር ኢሉ እዩ ዝደልየና። ክብሪ ንዑ ይኹን። ኣብ ቀዳማይ ጢሞቴዎስ ምዕራፍ 1 ቁጽሪ 15 ሐዋርያ ቅዱስ ጳውሎስ ንጢሞቴዎስ ነቲ ናይ መንፈስ ወዲ ክጽሕፈሉ ከሎ ክርስቶስ ኢየሱስ ነቶም ኣነ ዝቐዳማዮም ሓጣኣን ከድሕን ከም ዝመጸ እዚ ቃል እዚ እሙን እዩ፣ ምቕባል እውን ብኹሉ ግቡእ እዩ። ክብሪ ንኣምላኽ ይኹን። ምክንያቱ ሐዋርያ ጳውሎስ ምድሓን ዘይግባአኒ እዩ ሓጥእ ከለኹ ተቐቢልኒ፣ ግን ኩሉ ብዘይ ምእማን ስለ ዝገበርክዎሲ እንታይ ገበረለይ? ይቕረ በለለይ። ጎይታ ዝመጸ ጎይታ ተሰቕለ ጎይታ ኣብዚ ዓለም እዚ መከራት ተቐበለ ነቶም ኣነ ዝቐዳማዮም ሓጢኣተኛታት ከድሕን ከም ዝመጸ እዚ ቃል እዚ እሙን እዩ እሞ ምቕባሉ ድማ ብኹሉ ግቡእ እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት እዚ ቃል እዚ እሙን እዩ። እዚ ቃል እዚ እሙን ምዃኑ ተረዲእና ድማ ብኩሉ ድማ ብግቡእ ክንቅበሎ ድማ ይግባአና። ሎሚ ዓለምና ደቂ ሰባት ተተሓቲትና ኣነ ካብ ክስተሓይሽ ኣነ ዝቐዳማዮም ጻድቕ እየ ኢልና ኢና። ሐዋርያ ጳውሎስ ግን ኣነ ዝቐዳማዮም ሓጢኣተኛ። ሎሚ ኣምላኽና ከምዚኦም ዝበሉ ሰባት እዩ ዝደሊ ዘሎ። ንሓኪምሲ ሕሙማት እምበር ጥዑያት ኣየድልይዎን እዮም፣ ኣነ ድማ ሓጣኣን እምበር ጻድቃን ክጽውዕ ኣይመጻኹን። ወዲ ሰብ ንጥፉእ ክደልን ከድሕንን እዩ ዝመጸ። ወንጌል ዮሐንስ እውን ምዕራፍ 1 ቁጽሪ 12 ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላክ ክኾኑ መሰል ሃቦም። ቤት ዘቸወስ ድሕነት ዝተኣወጀላ እንታይ ስለ ዝኾነ እዩ? ንጎይታ ስለ ዝተቐበለ እዩ። ኣብዚ ድማ እንታይ ዝብለና ዘሎ? ነቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላክ ክኾኑ መሰል ሃቦም። መሰለይ ተበልና ብዓለም መሰልካ ይኮነን ኢሎም ሓያላት ከግድፉና፣ ሓያላት ድማ ክዕምፁና ይኽእሉ እዮም። ብኣምላኽ እንቕበሎ መሰል ውልድነት ግና ሓደ ዘሕድገና የለን እሞ ዘቸወስ ስለ እንታይ ቀጢፉ ኸይዱ
እናተሓጎሰ ኣብዮት እንታይ ገበሮ ተቐበሎ ነቶም ተቐበልዎ ብስሙ ንዝኣምኑ ድማ ውሉድ ኣምላክ ክኾኑሲ መሰል ሃቦም እሞ ብምሉእ ልቢ ብቕኑዕ ህልና ብንጹህ ልቦና ንጎይታ ድቕበላ ነብሳት ሎሚ ንዓይ ንዓኹም ይሃበና ኣብ ትንቢት ኢሳይያስ ምዕራፍ 55 ቁጽሪ 7 ረሲዕ መገዱ ዓመፀኛ ኸ ሓሳቡ ይሕደግ ናብ እግዚኣብሔር ይመለስ ንሱ ኸዓ ክምሕሮ እዩ ኣዝዩ ይቕረ ይብል እዩ እሞ ናብ ኣምላኽና እውን ይመለስ ዘቸወስ እንታይ ይነሩ ናይ ተገውቲ ሓለቓ እዩ ነይሩ ኣብቲ እዋን እቲ ቶም ተገውቲ ቶም ሓለቓታት ግደፍ ሓለቓ ተጋው ቶም ተገውቲ እውን ጽሉኣት እዮም ነይሮም ምኽንያቱ ይዕምፁ ነይሮም ተጋው ማለት እንታይ እዩ በዚ ናይ ዝዓዲ ታክሰችን ማለት እዩ እንታይ ዘኽፍል ቀረጥ ዘኽፍል ዝያዳ ብዓመፅ ዘኽፍሉ ዝነበሩ እዮም ንሱ ዘቸወስ ድማ እንታይ ይነሩ ሓለቆኦም ይነሩ ግንከ ከም ትረሲዕ መገዱ ዓመፀኛ ድማ ሓሳቡ ይሕደግ ናብ እግዚኣብሔር ይመለስ ንሱ ከዓ ክምሕሮ እዩ ኣዝዩ ድማ ይቕረ ይብል እዩ ክብሪ ንኣምላኽ ይኹን ምክንያቱ እቲ መገዲ ተጋውነት እቲ ብዓመፅ ዝያዳ ምኽፋል ሓዲጉ ናብቲ ዝጽውዖ ናብ ኣምላኹ ስለ ዝተመልሰ ኣዝዩ ድማ ተማሕረ ወዲ ኣብርሃም ኢኻ እሞ ነዛ ቤት እዚኣ ድማ ምድሓን ኮነላ ድማ ኢልዎ ጎይታ ስለምንታይ እቲ ዝሕደግ ስለ ዝሓደገ እዩ ሎሚ እኮ ኩልና ክንመሓር እንደሊ ኢና ቅምሕደጉ እምብለይ ይቕረታ ግበሩ እምብለይ እንታይ ዝበሃል ሓደ ኣብ ገምገም ፀድፊ ንእሽተይ ገረብ ሕጁ ድሕር ፈኒዋ ንታሕቲ ሃለው ዝበለ ገደል እዩ ብላዕሊ ድማ ስሒቡ ዘውፅኦ ሰብ የብሉን ጎይታ ይመሓረኒ ኢሉ ነታሕችካያ ዘለኻ ፈንዎ እሞ ኣነ ክቕበለካ እየ ከድሕነካ ኢልዎ ኣብኣ ከላኽ ደኣ ኣድሕነኒ ኢልዎ ልክዕ ሎሙ ድማ ቄም ግደፉ ኩርዓት ግደፉ ትሕጅኩም ዘሎ ትሕጅኩም ዘለኹም ግደፍዎ እሞ ኣነ ክቕበለኩም እየ ክብለና ከሎ ጎይታ ከምታ ዘለኽዎ ደኣ ትቐበለኒ ግን ቃል ኣምላኽ እንታይ እዩ ዝብለና በደሎም ንዝሓደኩም ኢሎም ክሕደገልኩም እዩ እሞ ረሲዕ መገዱ ዓመፀኛ ድማ ሓሳቡ እንታይ ይግበር ይሕደግ ሓዲጉ ኸናብ መን ይቕረብ ናብ እግዚኣብሔር ይመለስ ሎሚ እዚ ቃል እዚ ንዓና እዩ ሎሚ ንሕና ኢና ዘቸወስ ሎሚ ንሕና ኢና ከም ዘቸወስ ክንምለስ ካብ ረሲእነት መገድና ካብ ናይ ዓመፅ ሓሳብና ሓዲግና ገዲፍና ናብ እግዚኣብሔር ክንምለስ እሞ ንዘቸወስ ዝመሓረ ንቤት ዘቸወስ ድሕነት ምሕረት ዝዓወጀ ኣምላኽ ድማ ንኹልና ምሕረት ክእውጀልና እግዚኣብሔር እንታይ እዩ ቀረባ እዩ ኣብ ካልኣይ መጽሓፍ ዜና መዋዕል ምዕራፍ 7 ቁጽሪ 14 እዚ ብስመይ ተሰምየ ህዝበይ ከዓ ትሕት እንተበለ እንተለመነ ገጸይ እውን እንተደለየ ካብ ክፉእ መገዱ እንተተመልሰ ሽዑ ኣነ ካብ ሰማይ ክሰምዕ እየ ሓጢኣቶም ከዓ ይቕረ ክብለሎም እየ ምድሮም እውን ክፍውሰሎም እየ ክብሪ ንኣምላኽ ይኹን እዚ ብስመይ እተሰምየ ህዝበይ ይብለና ኣሎ መጀመርያ እንታይ እዩ ዝብለና ዘሎ ትሕት እንተበልኩም ትሕት ኢልኩም እንተለመንኩም
ገጸይውን እንተደለኹም ካብ ክፉእ መገድኹም ድማ እንተተመለስኩም ካብ ክፉእ መገድና ከይተመለስና ተሕተበልና ገጹ ተደለና ተለመና ክንረክብ ኣይንኽእልን ኢና ትሕቲልና እንተለመና ገጹ እንተደለና ካብ ክፉእ መገድና እንተተመለስና ግና ኣነ ሽዑ ካብ ሰማይ ክሰምዕ እየ ሓጢኣትኩም ይቕረ ክብለልኩም እየ ምድርኹም ድማ ክፍውሰልኩም እየ ፈውሲ ዘድልያ ምድሪ ላትና ሎሚ ብደም ዝጨቀወት ክፍኣት ድበዝሓ ካብ ቤት ትምህርቲ ቤት ማእሰርቲ ዝበዝሓ ህዝባ ብፀበባ ዘሎ ህዝባ ተጨቁይኑ ዘሎ እሞ ሎሚ ምድርና ክፍወስ ንሕና ክንፍወስ ሓጢኣትና ክድምሰስ እቲ ብሰማይ ዘሎ ሰሚዑ መልሲ ክህበና እንተ ደኣ ኮይንና ትሕት በሉ ብለና ኣሎ ለምኑ ብለና ኣሎ ገጸይ ድለዩ ድማ ብለና ኣሎ ካብ ክፉእ መገድኹም ድማ እንታይ ግበሩ ተመለሱ ድማ ይብለና ኣሎ ኣብቲ ራእይ ዮሐንስ ምዕራፍ 3 ቁፅሪ 20 እንታይ እዩ ዝብለና እንሆ ኣብ ኣፍ ደገ ቤት ጎይነ ማዕፆ ኳሕ ኣብል ኣለኹ እሞ ሓደ እኳ እንተኸፈተለይሲ ኣነ ምስኡ ክድርር እየ እሱ ድማ ምሳይ ክብርና ኣምላኽ ይኹን እሞ ሎሚ ኣምላኽና ገጹ ክንደሊ ይኹሕኳሕ ኣሎ ዝኹሕኳሕ ዘሎ ልበይ ልብኹም እዩ ተዓጽዎ ልብና ይከፈት መጽሐፍ ምሳሌ ምዕራፍ 28 ቁፅሪ 13 ጎበኑ ዝኽውል ኣይሰልጦን እቲ ዝናዘዘሉ እሞ ዝሓድጎ ግና ምሕረት ይረክብ ክብርና ኣምላኽ ይኹን ኣቦታት ኣዴታት ኣሕዋት ኣሓት ዘይወድቕ የብልናን ገበን ዘይፍጽም ዘይሓጥእ ዘይእብስ ዋላ ሓደ የብልናን ሎሚ ግን ሓጢኣተኛታት ከለና ጻድቃናት ኣበሰኛታት ከለና ድማ ንጹሓት ኮይና እንዳወሰድናዮን ህይወትና ጎበኑ ዝሽፍን ዝኽውል እንታይ ኣይሰልጦን እቲ ንገበኑ ዝናዘዘሉ ዝእመነሉ ዝንስሓሉ ናብ ኣምላኽ ይቕረ ዝሓተሉ ግና ይሕደገሉ እሞ ምሕረት ድማ ይረክብ እንሆ ዘዓመፅ እንሆ ፈረቓ ጥሪተይ ንድኻታት ህብ ገለ ዘዓመፅክዎ እንተሎ ድማ 4 ዕፅፊ ገረ እፈድዮም በለ ምክንያቱ ዘቸወስ ገበኑ ኣይከወለን ስለተናዘዘ እቲ ናይ ቀደም ህይወቱ ድማ ገዲፉ ካልእ ስለ ዝኾነ ነቲ ናይ ቀደም ስለተናዘዘሉ እንሆ ወወዲ አብርሃም ኢኻ ነዛ ቤት ድማ ምሕረት ኮነላ እምዕፀዊ መልእኽትና ኣብ ትንቢት ኢሳይያስ ምዕራፍ 43 ቁፅሪ 5 ይቕረታ ቁፅሪ 25 ኣነ እየ ስለ ርእሰይ ኢለ ገበንካ ዝድምስስ መሊሰ ከዓ ሓጢኣትካ ኣይዝክርን ክብርና ኣምላኽ ይኹን ኣነ እየ ስለ ርእሰይ ኢለ ድማ ገበንካ ዝድምስስ እሞ መሊሰ ድማ ሓጢኣትካ ኣይዝክርን ደቂ ሰባት ኮ ዓመ ተጋራጭና ነርና ዓመ ተዓሪቕና ሎም እንድሕር ከም ገረ ተጋራጭና ናበኢና ንኸይድ ዓመ ቅድሚ ዓውን ምኮ ከም ዝገርካ ነርካ ኣኻ ከም ዝነረካ እዩ ኢልና ናብኢና ንኸይድ ኣምላኽና ግና ከምኡ ይኮነን ዝብል ዘሎ ተመሊሰሲ
نحاتيات كانتاي أي ذكرني أملاخنا خمسة بايكونن سلر سي إلى إدما جبان كاز دمسس أبوتات أديتات أحوات أحات لما عالتي صوم نجمر اللو زلنا إيو دحنا الدلينا هو الدلينا حدقت حطيا الدلينا كاب أملاخنا دما كل صبوق نجر دلينا إنا نصوم نصلي سباعون جميرنا زلنا أملاخنا أملاخ صبوقيو نتقفو زدلي دولي زركب زدحن ايو امو كندحن كنمحر كله صبقو لومي كاب أملاخنا كنقبل مدرنا خفوس حتياتنا خدمسس نريو صبق نسمعو دما طعم كون لومي أملاخنا كم زدلينا كوينا خنقرب قبعنا لومي كمتي بلبي نقويتا دوليو نابسا قلاز حاوري لومي بلبي بقنعنا نابسا ما يقصنا خنان قعرر قبعنا أملاخنا هياويو أملاخ زيتشوس أملاخنا إيو إثنبت زيتشوس محرز وجلا أملاخ حجون نسيو نهوتي نهوتكم نبيتي نبيتكم محرتك وجلا أملاخنا قربا مبرحو أيكونن مو لوم لب زيتشوس يابنا كم تزيتشوس شعو نشعو تتصويعو قلطيفو دما بحاقوس تقبلو يصوع على أملاخ مو قلطيفنا أبيتلنا بحاقوس نأملاخ بقنع لبي زقبلا نفسا دما يهابنا اتصوم زي بسلام جميرو بسلام يفصمنا ناب أملاخ زت أمتنا متفقنا فليتنا نام مقد أملاخ مملسنا أبقد ما أملاخنا تحتلنا كابو محرتن فوسن إن دليلو صومن صلاتن سباعيا يقبرلنا بسلام أجميرو أملاخنا بسلام دما يفصمنا تم كلكم كتمصو إن حسبكم بزخونتات نفاسخون ماي ترفكم دما أبطلكم مو زيابير ناي لبي إزر أمو عصبكم يهابكم لو مجميرنا زخلتا سومن مقناينا إمو أملاخنا زريو أملاخنا زقبولو قرنا كنصوم كنصل دما زيابير نخلنا يحجزنا سلا خلو زيابير أملاخنا مسقانا يبصحيو صيني لكم سلر سمعكمني أبتقبروا صلات كل دما أملاخنا صيني له يسمعكم أم وداتا حدا يسيف زبها الحونا زحمم له بصلات ذكروا إلى منا اللومو بصلات كنذكروا إنا كلهم حموماتون زيابير يسمعنا سلا خلو أملاخ مسقانا يبصحيو بسم آب وولد ومنفس قدوس ومنفس قدوس مسكانا يخونو مدحاني كريستوس مدحاني كريستوس باسم قدوسك بنصح لنا بنصح لنا أبزوريا مقدسك نركبالونا نركبالونا لدت بيتلين تمكت يردانوس تمكت يردانوس ሃይማኖት ተዋህዶ ድህነ ሥጋ ነፍሲ ድህነ ሥጋ
بجا كله عالم مسوات دحنتنا مسوات دحنتنا ክርስቶስ ቃል አምላክ በጌፋሲካና በጌፋሲካን ጎይታ ጎይቶ ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ በሰማይ በምድሪ በሰማይ በምድሪ እምነትና ንምጽና ባዕልኻ ርዳእና ባዕልኻ ርዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብ ሕይወት ጸጋ ዘጸጋ ጸጋ ዘጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ በአይብሮ ኩሎም ይብልዋ በአይብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎም ይብልዋ በአይብሮ ኩሎም ይብልዋ በአይብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎም ይብልዋ በአይብሮ ኩሎም ይብልዋ በአይብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ንኽንሳ መንፈስ ቅዱስ አይትፈለየና ንኽንሳ መንፈስ ቅዱስ አይትፈለየና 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 ኃይልኻ በና አይትፈለየና አይትፈለየና ኃይልኻ በና ንኽንሳ መንፈስ ቅዱስ አይትፈለየና ንኽንሳ መንፈስ ቅዱስ አይትፈለየና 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 ኃይልኻ በና
ኣይትፈለየና ኣይትፈለየና ሓይልኻ ሃበና ንኽንሳ መንፈስ ቅዱስ ኣይትፈለየና ንኽንሳ መንፈስ ቅዱስ ኣይትፈለየና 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 ሓይልኻ ሃበና ኣይትፈለየና ኣይትፈለየና ሓይልኻ ሃበና ነፍሰይ ናብ ኣምላኽ የማዕቁባ ኣዳወየልና ባኻ መቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ ካብ መቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ ኣምልኸካ ንጉስ ኢኻሞ እንግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ ካብ መቐማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻሞ ኣምልኸካ ንጉስ ኢኻሞ የንግሰካ ራይ ዝማሬና ዝማሬ መላእክት ተቀበልካ ተቀበለልና አሜን ጾምና ጸሎትና ሱባኤና ምህለላና ሁሉ ድማ ተቀበለልና አሜን ጽቡቅ ምጅማር ግበረልና ጀመርቲ ዘይኮንና ፈጸምቲ ግበረና አሜን አፍጻሜ ድማ ሕቶና ዝምልስ መወዳእታና ዘጸብቅ መገድን ሰዓት ሕጁ ናብ ቅዱስ ስጋኻን ክብር ደምካን ዘበቃ ኩል ህይወትና ድማ ዝልውጥ ጾሙን ጸሎትን ሱባኤን ግበረልና አሜን ከምትና ሐዋርያት ሕቶም ዝመለስካሎም ሐሳብ ልቦም ዘስመርካሎም ንዓና ድማ ሐሳብ ልብና ዘስምር ግበረልና ንሐስበ ኩሉ ድማ ሰማያውን መንፈሳውን ዘለዓለማውን ክኸውን ድማ እስኻርዳአና አሜን ቅዱስ እግዚአብሔር አምላኽና ወዲ ሰብ መወዳእቱ እንተጸበቀይ መወዳእታ ኩልና ጸብቀልና አሜን ካበዴና ቅድስት ድንግል ማርያም በረኸት ረድኤት ክፈለና ኣብ ወፍሪ ዘለው ደሓን የእትወልና መገሻ ዘለው ደሓን ምለሰልና ኩሎም ወሊድና ንዕብዮም ዘለና ወዳቶም ኣወልዶም ዓበይቶም ንኣሽቶም ባርከልና ንዓኻ ዝኾኑ ግበረልና ዝወርሓት እዚ ብሃገርናን ከባቢናን ወርሓት ክረምቲ እሞ ሰማያትካ ከፊትካ ዝናም ጠል ዝናም ሳይድና በረኸታን ዝመልና ርባታትና ብውሓዚ ምድርና ብጠል ምልኣልና ዝበቆለ እኽሊ ካብ ነፋሪ ካብ ነጣሪ ድሒንካ ኣፍረ ምህርቲ ብፅሓልና ቅዱስ እግዚአብሔር ኣምላኽና ዝሓመመ ባርያኻ ዮሴፍ ካልኦቱን ኣስማቶም ዘይንፈልጦም ንስኻ ግና ንኩሎም ትፈልጦም ኢኻ እሞ ከም ሓደ ሰብ ገርካ ክትፍውሶም ትኽእል ኢኻ እሞ ንኩሎም ብዓይኒ ምሕረትካ ጠምተልና ንኩሎም ፈውሶ ምሕረትካ ለኣኸሎም ሕዙናን ኣፃናንዓልና ዝዓረፉ መንግስትኻ ውርሰልና ጠምያም ፀሚኦም ዘለው ንስዓልና ብስጋ ብነፍሲ ተኣስር ፍትሓልና ፋሕ ዝበሉ ድማ ኣክበልና ኣብ ፀበባን ዘለው ድማ መሰሮ ፍጠረሎም ሰላም ኣውዒልካ እናእኻ ነመስግነካ ሰላም ድማ ሓድረና ነና ቤትና ድማ ብድሓነ ሰላም ምለሰና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእክቲ ተራዳእነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎት ኣይትፈለየና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣምሳና ደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ኦዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኺ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
يفتح ويسرق جينا أملاكنا مدان يسوع كريستوس كان يجانا سريات يدم ساسي أبسا ولد لبركة برهان أنتم أبي كانت وأبي ديكونات وران سارقوس أنا ببسمكم كنفتانون صحنا يرسين سكولان سمعت زيو مهارن كريستوس مال عصر تغلطي زيو مهارن كريستوس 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 كمون بنت اجزتنا مريم مهارن كريستوس مال عصر تغلطي بنت اجزتنا مريم كريستوس بنت اجزتنا مريم مهارن كريستوس بنت اجزتنا مريم مهارن كريستوس بنت اجزتنا مريم مهارن كريستوس بنت اجزتنا مريم كريستوس بنت اجزتنا مريم مهارن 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 كريستوس ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን እግዚአብሔር ይቀበሎ ሰማይ ይዕረግ